يا متا قرف يوريتنا حدا قول اسمرا زركب الصلينا البيب الانتقالات بلين عيني المزمان كما يدمع زناتك زقم بيدمك زرق أفانا يبتصف إذنا زناتي عمبابا يلا لا قربا ورماي رساس يلا ما قربا ناطق الخون كويت حاريني سبيت عقمك من زعفني أنا بدامي الله حسفقنا سبعقمي بلون كفلا دينا سلام لخبركم تعزبت خميت غنيو ازي قدم ميديا لومي نعاخم خون زبالكو قالت حسو حيزا قريبا لخصوخم لايك سبسكرايب مقباري تحمق اندابلكو ابزلوم اوان لنك انا امونغو ايران امريكان خفاتي خلي زبالنا كينات من تلاوالو السو انتايو تما بقسيو نابي قسيو تخيزلو انتاي معبالتات كلو وزبل حبيرنا خنرئينا. Last year, June 2025, the US had bombed 3 of Iran's nuclear facilities. Now Trump says this time will be far worse. Iran, on the other hand, says it is prepared for any attack and it warns of what it calls a regret-inducing response. እዚ ከም ንሪኦ ዘለና ኣብ ዝሓለፈ ዓመት ኣብ ልዕሊ ኢራን ዝወሰድዎ ዘይዕውት መጥቃዕቲ ንምቕፃል ኣብ ሰዓት እዚ ምስ እስራኤል ምስ ናይ ኣሜሪካ ኣላይ ዝበሃላ ሃገራት ብምትሕብባር ናብ ኢራን መጥቃዕቲ ንምውሳድ ኣብ ተዳሎ እዩ ዘሎ እቲ ዘሎ ምዕባልታት ክንርአዮ. In June we obliterated Iran's nuclear capacity in Operation Midnight Hammer. You saw that. People have been waiting for 22 years to do that, and we were right at the end. They were about a month away from having a nuclear weapon. We had to do it. እዚ ተመሊስና 22 ዓመት ድሕሪት ክንሪኦ እንድሕር ኮይና ኢራን ነቲ ዝነበራ ኒውክለራዊ ኣፅዋር ናይ ምምዕባል መስርሕ ሙሉእ ብምሉእ ዝተበገሰትሉ እዋን ወይ ከዓ ዳግም ዝጀመረትሉ እዋን እዩ። ኣብ 2004 ምስቲ ኣብቲ እዋን ናይ እስራኤል ፕሬዚደንት ዝነበረ ኣርየል ሻሮን ብዙሕ ናይ ኩናት ምትፍናን ነይሩ። ምክንያቱ ኢራን ከምቲ ናብቲ ከባቢ ዘለዋ ኣንጻር እስራኤል ዝኾነ ሃገራት ናይ ኒውክለር ኣፅዋር ንኸተማዕብል ስለዘይፈቅዱላ ኢራን ነዚ ስጉምቲ እዚ ምስ ወሰደቶ ብቐጥታ ምስ እስራኤል ኣብ ናይ ኩናት ምትፍናን እያ። እዚ ከዓ ክሳብ ሕጂ ን22 ዓመት ቆፂሩ ተመሊሱ ናብ ሓደገኛ ዝኾነ ኩነታት ዝምዕብል ዘሎ ማለት ኣብዚ እዋን እዚ ምስ እስራኤል ክንደይ ናይ ኩናት ዝመስል ምትፍናን ነይሩ። ኣሜሪካ ከዓ ልክዕ ከምቲ ንሪኦ ኩሉ ግዜ መደባት ኩናት ናይ እስራኤልን ናይ ኣሜሪካን ተታሒዙ ስለዝኸይድ ክሳብ ሕጂ ኣሜሪካ ዝኸፈተቶም ኩናታት እንድሕር ዳርኢናዮም ብምሉኦም ኣብ ኢራቅ ዝተገብረ ይኹን ኣብ ሶርያ ዝተገብረ ይኹን ኣብ ሊብያ ዝነበረ ኩናታት ይኹን እዚኦም ብምሉኦም እስራኤል ዝመደቦም ፕላን ስለዝኾኑ ናይ ኢራን ከዓ ልክዕ ከምኡ ግዜኡ ክትፅበጥ ፀንሐ ኩናት እዩ ማለት። Listen, every president from when I joined the CIA, George H.W. Bush had just become president. The Israelis asked us to bomb Iran. Every single president. No matter who the prime minister of Israel happens to be, you gotta bomb Iran. You gotta bomb Iran. You gotta bomb Iran. And every single president said, no, we're not bombing Iran. That was former CIA officer and whistleblower John Kiriakou, revealing that Israel relentlessly pressured the United States to attack Iran for decades and ultimately succeeded by using direct threats to sway Washington. We would never bomb Iran because our position was that would be the start of World War III. እዚ ኩናት እዚ ኣብዚ ሰዓት እዚ ግዜኡ ኣኺሉ ኢራን ሙሉእ ብምሉእ ወናኒት ናይ ኒውክለር ከይኮነት ከላ ኣብ ልዕሊ እቲ ኣብ ኢራን ዘሎ መንግስቲ ክኸፍትዎ ዝፍትኑ ዘለዉ ኩናት እዩ ማለት። ስለዚ ድሕርቲ ኣሜሪካ ዓሚ ምስ እስራኤል ተሓጋጊዛ ኣብ ልዕሊ ኢራን ዝወሰደቶ መጥቃዕቲ ነቲ ናይ 22 ዓመት መደብ ብወግዕ ሎሚ ናብ ዝኸፍአ ኩናት ንምምርሑ ዓበይቲ ናይ ኩናት መራኽብን ነፈርትን ናብቲ ዞባቲ ክትልእኽ ንሪኣ ዘለና ማለት። See this massive accumulation of military force by the United States in the region. You would see the British, German, Spanish, Italians transport plane seemingly heading towards the Middle East. And in terms of intention, it seems that an attack is unavoidable. The Israelis want it, Washington wants it. Speaking of regime change, and on social media, Trump writes that, quote, a massive armada is heading to Iran. It is moving quickly with great power, enthusiasm, and purpose. He then goes on writing that time is running out. What do you make of these threats? I think it's clear. Well, for Israel, this has been a 30-year effort to overthrow the Iranian government. The United States basically does what Israel says. And so Israel has been
pulling the United States into war with Iran and attempting to do that endlessly. It did that last summer. The goal was to create regime change, to have an overthrow. That didn't work. ሕጂ ልክዕ ከምቲ ጀፍሪ ሳክስ ዝብሎ ዘሎ ኣብ ዝሓለፈ ኣንጻር ኢራን ዝገበርዎ መጥቃዕቲ ፈቲኖሞ ዘይተዓወትሉ ሕጂ እንደገና ክኸፍትዎ ዝሓስቡ ዘለው እዚ እስራኤል ክትገብሮ ዝደለየት ኩናት እዩ ኣሜሪካ መዲባቶ ወይ ሓንፂፃቶ ዘይኮነት ከምቲ ኩሉ ግዜ ኣሜሪካ እስራኤል ዝመደበቶ ንምትግባርያ ናብ ማእኸላይ ምብራቅ ተበጊሳ ዘላ እዩ ዝብል እዚ ኩናት እዚ እስራኤል ንነዊሕ ዓመታት ክትምድቦን ክትደፍኣሉን ዝፀንሐ ኩናት እዩ ሕጂ ዳርጋ ናብ ምጅማሩ ዝኸይድ ዘሎ ኩናት ማለት ሕጂ በዚ ናይ ሳክስ ኣገላልፃ ንነዊሕ እዋን እስራኤል ዝሓለመቶ ኩናት ስለዝኾነ ከይተተግበረ ኣይተርፍን እዩ ምክንያቱ ኣብዚ እዋን እዚ ትራምፕ ኮሎ ብስልጣን ከተግብርዎ እንተዘይክኢሎም ነታ ዘላ እዋን ዝጥቀመላ ዘሎ ናታንያሁ ማለት እዚ ኩናት እዚ ግን ልክዕ በቲ ኣሜሪካ መዲባቶ ዘላ መዓስ ክኸውን እዚ ኩናት እዚ ወይ ኣሜሪካ ንኢራን ንምፍርራሕ ድያ ኣፅዋር ናብቲ ከባቢ ትልእኽ ዘላ ኢራን ከንቲ ዓይነት ስጉምቲ ክትወስድ እያ ንዝብል ምናልባት ኩናት ኣብዚ ሕጂ ሰዓት ልክዕ በዚ ተበጊሶምሉ ዘለው ሰዓት ክኸፍትዎ እዮም ንዝብል ሕቶ ግን ምናልባት እዛ ናይ አልጀዚራ ቪድዮ ንርአያ So you think there will be an attack? What kind of timeline are we talking about? Well, military logic would suggest that you attack when the moon is its lowest, which is the new moon and also the start of Ramadan. I don't know, honestly. I think that what we'll see is a period once the Lincoln's aircraft are in place and there's a substantial ground-based aviation package that is moving in as well. I think what we'll see are surveillance and reconnaissance flights along Iran's frontier in order to build up a signature of what Iran's existing air defense network looks like, to see what was destroyed in the summer, what was reconstituted, what might be new or unexpected. ሕጂ ትሱ ዝሓቶ ዘሎ ምናልባት ነገራት ናበይ ገፁ ዝንፍት ዘሎ እዩ ዝብሎ ዘሎ ግን ኣሜሪካ ምናልባት ኣብ ሰዓት ክትገብሮ ትኽእል ኢሉ ዝገልጾ ዘሎ ኣይናይ ታርጌታት ክትቃዕ ኣለዎ እንታይ ዓይነት ስጉምቲ ክውሰድ ኣለዎ ኢራን እንታይ ዓይነት ኣፅዋራት ዓጢቃላ እንታይ ዓይነት ናይ ኒውክሌር ፕሮግራማት ዝግበረሉ ቦታታት ኣለዋ እዚታት ንመጽናዕቲ ክኸውን ይኽእል እዩ በቲ ወተሃደራዊ መደብ ግን ኣብ ሰዓት እዚ ብቐጥታ ናብ ኩናት ከይኣትው ይኽእል እዮም ምናልባት ኣብ ዝመጽእ ዘሎ ምጅማር ናይ ረመዳን ወይ ዝመጽእ ዘሎ ወርሒ ግን ኩናት ክኸፍቱ ይኽእል እዮም እዩ ዝብል ካብቲ ትራምፕ ክገልጾ ንሰምዖ ዘለና ካብቲ ወተሃደራዊ ናይ ፖለቲካን ተንተንቲ ወይ ክኢላታት ክገልጽዎ ንሰምዖ ዘለና ኣሜሪካ ጽጹይ ዝኾነ መጽናዕቲ ከይገበረት ብእስራኤል ጥራይ ተደፋፊኣ ተኣትዎ ዘላ ኩናት እዩ ዝመስል እዚ መጥቃዕቲ እዚ ምስ ተወስደ ዝመጽእ ግብረ መልሲ ዳርጋ ኣሰካፊ ክኸውን ከም ዝኽእል እዮም ዝትንትኑ ዘሎ Open source reporting has described the Shahid Bagheri as a converted container ship around 42,000 tons and roughly 240 meters long. According to Iranian state reports, the vessel has been transformed into what Iran calls a floating drone base for the Islamic Revolutionary Guard Corps Navy. Though these characterizations come from Iranian sources rather than independent verification. Iranian state-linked reports claim it can support multiple drone types and additional small craft, but those capacities are not independently verified. Iranian sources describe weapon systems including anti-ship missiles, short-range air defenses, and rapid-fire cannons, though these specifications represent Iranian claims rather than confirmed capabilities. ኢራን ኣለኒ ትብሎ ኣፅዋራት ወይ ንኢራን ክህልዋ ዝኽእል ተባሂሉ ዝእመነሉ ኣፅዋራት ንኣሜሪካውያን ወይ ከዓ ንምዕራባውያን ሒዞሞ ዝኸዱ ዘለዉ ነገር ግምታት እዩ ማለት ትሶም ዝፈልጥዎ ኢራን ኒውክሌራዊ ኣፅዋር የብላን ምናልባት ከምቲ ንፈተነ ኢሎም ዓሚ ዝገበርዎ ብእስራኤል ተወስተ መጥቃዕቲ ከም ዝረኣይዎ ግን ነቲ ዘለዎም ኣንጻር ሚሳይል ዝኾነ መከላኸሊ ክትበስዖ ከም ትኽእል ማዕርኹ ንድኡ ዝኸደ ኣፅዋራት ክህልዋ ከም ዝኽእል ግን ይግምት እዮም እንተኾነ ግን እቲ ኣብዛ ሰዓት እዚኣ ዝወስድዎ ዘለዉ ስጉምቲ ነቲ ካብ ኢራን ክመጽእ ዝኽእል ግብረ መልሲ ሙሉእ ብሙሉእ ግምት ዝእተዎ ይመስልኒ እንታይ ደኣ ትራምፕ በቲ ዝግበረሉ ዘሎ ፀቕጥታት ተዳፋፊኡ ዝወስዶ ዘሎ ስጉምቲ እዩ ዝመስል ምክንያቱ ኣብዚ ደሓለፈ ኣንጻርቲ መንግስቲ ተባሂሉ ኣብ ኢራን ተላዒሉ ዝነበረ ፕሮቴስት እንድሕር ርኢናዮ ብዙሓት ሰባት ካብኦም ዝተታሕዙ ኣባላት ናይ ሞሳድ ናይ ፀጥታ ናይ እስራኤል ኮይኖም እዮም ፀኒሖም እዚ ክበሃል ከሎ እንታይ እዩ ነቲ ፕሮቴስት ዘልዓልዎ እውን እስራኤላውያን እዮም ማለት እዚ ልክዕ ከምቲ ቅድሚ ሕጂ ኣብ ሊብያ ወይ ኣብ ኢራቅ ከምኡ እዩ ማለት ዝተፈለየ ነገር የለን እቲ ዕላማ ናይቲ ዝግበር ዘሎ ምልዓዓል እሱ እዩ እቲ ናብ ኩናት ዘምርሕ ዘሎ መንገዲ እውን እሱ እዩ ኣብ መጨረሻ ዘልዋ ዘሎ ዕላማ እውን ዘይተረጋገአ ዝተበታተነ ኢራን ንምስራት እዩ ኩናት ክግበር ዝፍተን ዘሎ ማለት ኣብዚ ግን ሓደ ሓደገኛ ኢራን ክትገብሮ ትኽእል ግብረ መልሲ ንኣሜሪካውያን ወይ ንኣሜሪካ ብቐጥታ ዝፀሉ ክኸውን ይኽእል እዩ ምክንያቱ ቅድሚ ሕጂ ዝነበረ መጥቃዕቲ ኢራን ንእስራኤል እያ ትድብድብ ነይራ ኣሜሪካ ብዝወሰደቶ መጥቃዕቲ ብቐጥታ
ናብ ኣሜሪካ ሚሳይላታት ተኮሰትን ግን ነቲ ኣብ ማእኸላይ ምብራቕ ዝርከብ ናይ ኣሜሪካ ቤዝ ሃሪማ ኢራን ኣብቲ እዋንቲ ሕጂ ብሰዓት እዚ ግን እቲ ቀንዲ ንኣሜሪካውያን ኣሰካፊ ክኸውን ዝኽእል ምናልባት ተንተንቲ ከም ዝገልጽዎ ትራምፕ ብዘይምስትውዓል ዝገብሮ ዘሎ ዝመስል እቲ ኢራን ብቐጥታ ናይ ኣሜሪካ ከተማታት ክትሓርም ተኽእሎ ከም ዘለዋ ዝግለጽ ዘሎ ነገር እዩ ማለት እስኪ ንስማዕ According to their new national defense strategy, it claims our enemies are gaining the ability to strike inside the US with missiles and other advanced aerial attacks. Joining me now, retired four-star General Jack Keane. General, is the Golden Dome, the missile defense shield, now the #1 priority? Yeah, it's right up there near the top, if not #1, certainly, and the expense associated with it would flag that as well. ሕጂ እንታይ ይብለና ዘሎ እቲ ብኢራን ዝወፅእ ዘሎ ፀብፃብ ወይ ከዓ እቲ ክሳብ ሕጂ ተበፂሑ ዘሎ ግዝኣታት ናይ ኣሜሪካ ክትሃርም ከም ትኽእል እዩ ተፈሊጡ ዘሎ እዚ ንምክልኻል ኣሜሪካውያን እውን ናይ ገዛእ ርእሶም ጎልደን ዶም ዝበሃል መከላኸሊ ስለ ዘለዎም እዚ ግን ልክዕ ከምቲ ኢራን ናብ ልዕሊ እስራኤል ዝወሰደቶ ነቲ ኣይሮን ዶም ዝበሃል ናይ እስራኤል መከላኸሊ ሓሊፋ እስራኤል ብዙሕ ጉድኣት ከተብፅሓላ ዝኽኣለት ኣሜሪካውያን እውን ከምኡ ዝመስል ዕጫ ክበፅሖም ይኽእል እዩ ምክንያቱ ኢራን ኣዝዩ ብዙሕ ዝኾነ ዓመታት ኩናት ዝበሃል ኣይገበረትን ስለዚ ኢራን እንታይ ዓይነት ዓቕሚ ኣለዋ እንታይ ዓይነት ኣፅዋር ዓጢቓላ ኣብ ዝሓለፈ እዋን እስራኤል ዝወሰደቶ መጥቃዕቲ ከም ዝረኣናዮ ግን ኢራን ንዝመፃ መጥቃዕቲ ንምምካትን ግብረ መልስ ኣዝዩ ኣዕናዊ ዝኾነ መጥቃዕቲ ክትወስድ ከም ትኽእል ኢና ንርኢ ዘለና ማለት እዩ እዚ ኩናት እዚ እስራኤልን ኣሜሪካን ክጅምርኦ ክእላየን ምናልባት ሰን ዘይክዛዝምኦ ክእላየን ምክንያቱ ኢራን ናይ ጎኒ መሓዙት እውን ኣለዋ ልክዕ ከምቲ እስራኤል ንኣሜሪካ ኣላይ ዘላታ ወይ ኤሮጳውያን ኩናት ክሳተፍዎ እዮም ተባሂሉ ዝግመት ዘሎ ኢራን እውን ብኡ መልክዕ ሩስያውያን ኣለው ቻይናውያን ኣለው ከምኡ እውን ኖርዝ ኮርያ ብዓቢኡ ስለ ዘሎ እዚኦም ከዓ ኣዝዮም ዓበይቲ ዝኾኑ ናይ ኣፅዋር ሃገራት ስለ ዝኾኑ ካብዞም ሃገራት እዚኦም እንታይ ዓይነት ሓገዝ ረኺባላ ንዝመፅኸ እንታይ ዓይነት ሓገዛት ክገብሩላ እዮም ዝበሃል እውን ኣዝዩ ዓብ ሕቶ እዩ ማለት ስለዚ እንድሕር ካብዞም ሃገራት እዚኦም ዓበይቲ ኣፅዋር ክትረክብ ክኢላ ብፍላይ ናይ ሩስያ ወይ ከዓ ናይ ሰሜን ኮርያ ዝኾነ ኣፅዋራት ክትረክብ እንድሕር ዳ ክኢላ ኣብ ማእኸላይ ምብራቕ ዝርከብ ናይ ኣሜሪካ ቤዛት ጥራይ ዘይኮነ ብቐጥታ ንኣሜሪካ ናይ ምጥቃዕ ዕድላት እውን ኣለዋ ማለት እዚ ኩናት እዚ ግን በቲ ኣሜሪካን እስራኤልን ወጢነንኦ ዘለዋ መንገዲ ክኸይድ ይኽእል ዶ ንዝብል ምናልባት ወታደራውን ናይ ፖለቲካን ተንታኒ ዝኾነ ስኮት ሪተር ዝበሎ እስኪ ንስማዕ Whatever military action is taken removes the Iranian regime from power. I've got bad news for U.S. military planners. Let's just be straight up and honest about this. You don't have what it takes to remove Iran's military and civilian leadership from power, especially now that you've literally broadcast your punch. This isn't going to be a repeat of June, where you lulled the Iranians into a false sense of complacency by leading them to believe that there would be ongoing negotiations about their nuclear program. And they went to bed at night only to be attacked by Israel with the backing of the United States in a decapitation attempt that failed. ሕጂ እዚ ኣሜሪካዊ ናይ ወታደራውን ፖለቲካን ተንታኒ ዝብሎ ዘሎ እንድሕር ሰሚዕናዮ እዚ ኩናት እዚ ልክዕ ከምቲ ናይ ቅድሚ ሕጂ ብፍሽለት ናይ ኣሜሪካን ናይ እስራኤልን እዩ ክዛዘም እዩ ዝብል ዘሎ ንሱ ከም ዝብሎ ዘሎ ቅድሚ ሕጂ እቲ ኣብ ልዕሊ ኢራን ዝተወስደ መጥቃዕቲ ብዘይ ፍቃድ ናይ ኣሜሪካ ወይ ብዘይ ዝኾነ ይኹን ኣብ መንጎ እስራኤልን ኣሜሪካን ዝገበረ ውዕል እስራኤል ዝኸፈተቶ ኩናት እዩ ነይሩ ብተዛሪ መንገዲ ክትሪኦ ከለካ ኣሜሪካ ንእስራኤል ንምክልኻል ብቐጥታ ዝኣተወቶ ኩናት እዩ ነይሩ እዚ ኩናት እዚ ከይተዳለዉ ዝኣተዎ ኩናት ምዃኑ ጥራይ ዘይኮነ ኢራን እንታይ ክህልዋ ከም ዝኽእል ከይፈለጡ ዝኣተዎ ኩናት ስለ ዝኾነ ኣብቲ እዋን ካብ ኢራን ዓብይ ዝኾነ ዕንወት ይበፅሕዎ ሕጂ በዚ ሱ ዝብሎ ዘሎ ኣብዚ እዋን እዚ እቲ ሶም ገሚቶሞ ዘለው ካብቲ ዓሚ ዝበፅሐ ብዝገደደ ኣዝዩ ዓብ ዝኾነ ዕንወት ክበፅሕ ከም ዝኽእል ይዛረብ ዘሎ ምክንያቱ ልክዕ ከም ተቀዲምና ዝበልናዮ ኢራን ሒዛቶ ዘላ ኣፅዋር ብዙሕ ዝፈልጥዎ ነገር የለን እሱ ጥራይ ዘይኮነ እንድሕር ምናልባት እስራኤልን ኣሜሪካን እተን ምስኣ ዘለዋ ኣላይ ዝኾነ ሃገራትን እንድሕር ኣትየንኦ እዚ ኩናት እቲ ኩናት ናብ ዝገፍሕን ናብ ሰፍሕን መልክዑ ክኸይድ ይኽእል እዩ ኣብ ኢራን ዘሎ መንግስቲ ንምግልባጥ ኣሜሪካ ዓቕሚ ከም ዘይብላ እዩ ብሕጥር ዝበለ ዝገልጽ ከምዚኦም ዝኣመሰሉ ናይ ሚሊታርን ናይ ፖለቲካን ምሁራት ክገልጽዎ ከለዉ ኣነ ብጀካ ናይ ስኮት ናይ ካልኦት እውን ብዙሕ ትንተናታት ሰምዕ ነይረ እዚ ኩናት እዚ ዳርጋ ከምቲ ኩሉ ግዜ ንሰምዖ ኣሜሪካ ብሓደ ኩናት ክትኣቱ ከላ ከምኡ ዓይነት ትንተናታት ኣይኮንካን ትሰምዕ ብዛዕባ ኢራን ክዝረብ ከሎ ብሰዓት እዚ ኣሜሪካውያን ብፍላይ ከዓኒ እቶም ናይ ገዛእ ርእሶም ናይ በዓል ትራምፕ ዝኾኑ ሪፓብሊካን እንተተኻኢሉ ዝያዳ ናብቲ ናይ ዝርርብ ባይታ ክመፅሉ ዝኽእሉ መንገዲ ክፍትን ከም ዘለዎ ትራምፕ እዮም ዝዛረቡ ዘለው እቲ ናብዚ ዘምፆም ዘሎ ከዓኒ እቲ ኢራን ከተብፅሖ ትኽእል ዕንወት ስለ ዘፍርሖም ዳርጋ እዚ ትራምፕ ዝወስዶ ዘሎ ስጉምቲ ብናይ ኣሜሪካ ሰነት ይኹን ወይ ከዓ ኣሜሪካ ኣብ ልዕሊ ቬንዙዌላ ዝወሰደቶ ስጉምቲ ነዚ ኣሜሪካ ብዛዕባ ግሪንላንድ ትዛረበሉ ዘላ ርእስቲ ነዚ ሕጂ እውን ናብ ማእኸላይ ምብራቕ ወሲዳቶ ዘላ ስጉምቲ ልዕሊ 60% ዝኾነ ኣሜሪካዊ ከም ዘይቅበሎ እዩ ዝግለጽ ዘሎ እዚ ግን ምናልባት ሕጂ ትራምፕ ከም ትራምፕ ነዚ ኩናት እዚ ብእስራኤል ተደፋፊኡ ሓንደፍ ኢሉ እንተኣትይዎ ኣየናይ ዓይነት ታርጌታት ክሃርም ይኽእል ንዝብል እስክንርአ President Trump is reported to have asked for options. So what could the targets be?
Well, he could hit the IRGC, or Islamic Revolutionary Guard Corps. It is Iran's most powerful military group, numbering more than 125,000, and has been behind much of the recent repression. It has bases in the capital and across the country. He could strike targets linked to Iran's nuclear and missile programs, like it did in last June's US-led Operation Midnight Hammer, or economic targets, oil and gas facilities essential to the country's already collapsing economy. Or he could strike at the top, targeting the supreme leader, Ayatollah Ali Khamenei. That's not thought very likely. ሕጂ ከምቲ ስካይ ኒውስ ትንትንዎ ዘለው እቲ ቀዳማይ ዕላምኡ ክኸውን ዝኽእል እቲ IRCG ዝበሃል ወይ ከዓ እቲ ኢስላሚክ ሪቮሉሽናሪ ጋርድ ዝበሃል እዚ ኣዝዩ ስልጡን ወይ ከዓ ምዕቡል ዝኾነ ወተሃደራዊ ሓይሊ እዩ። እዞም ሰራዊት እዚኦም ልዕሊ 125,000 ዝኾኑ ወተሃደራት እዮም። እዞም ወተሃደራት እዚኦም እቲ ዘሎ ናይ ኢራን መንግስቲ ዝምክሓሎም እቶም ዝበዝሑ ኣብ ትርእሲ ከተማ ቴህራን ዝርከቡ ከምኡውን ኣብ ምልእቲ እታ ሃገር ዘለው ወተሃደራት እዮም እዚኦም ኣዝዮም ብዙሓት ዝኾኑ ግን ከዓ ብፍሉይ መልክዕ ብኮማንዶ ዝሰልጠኑ ወተሃደራት ናይ ኢራን እዮም። ስለዚ እዚኦም እቶም ቀዳሞት ዕላማ ክኾኑ ይኽእሉ እዮም ተባሂሎም ዝግመቱ ዘለው ኮይኖም ብኻልኣይ ደረጃ ከዓ እቲ ኢራን ኣለዋ ዝበሃል ናይ ኒውክለር መመጨዊ ቦታታት ተባሂሉ ከምቲ ቅድሚ ሕጂ ኣሜሪካ ዝወሰደቶ ስጉምቲ ተለልዩ ክህረም ይኽእል እዩ ማለት እዩ። ብሳልሳይ ደረጃ እቲ ቀንዲ ናይ ኢራን ቁጠባ መንቀሳቐሲ ዝኾነ ናይ ነዳዲ መመጨዊ ቦታታት ከተጥቅዕ ትኽእል እያ ተባሂሉ ይዝመን። ብራብዓይ ደረጃ ከዓኒ ልዕሊ ኩሉ ማለት እዩ እቲ ዘሎ ዝዓበየ ናይ ኢራን ኤሊት ኮሜኒ ዝርከቦ ከምኡውን እቶም ዝዓበዩ ናይ ጋቨርንመንት ኦፊሻልስ መጥቃዕቲ ክውሰደሎም ክእል ልክዕ ከምቲ እስራኤል ቅድሚ ሕጂ ትገብሮ ዝነበረት ማለት እዩ። ኩናት እዚ እንተተኣትዩ ግን ብኣንጻሩ እንታይ ዓይነት ሳዕቤናት ክህልዎ ይኽእል እዩ ንዝብል ከኣስ ክንርአ። It could order its proxies to strike back, like the Houthis in Yemen. They recently released this video warning of more attacks on ships in the Red Sea. More likely would be targeting US allies in the Gulf, which could send the price of oil soaring, which would affect all of us. Israel could also be affected, with Iran potentially launching an offensive towards the nation it calls Little Satan. Airlines are also preparing for possible disruptions, with some airlines cancelling routes there and across some airspace in the Middle East. ሕጂ እሱ እንታይ ዝብለሎ ናብ ልዕሊ ኢራን መጥቃዕቲ እንድሕር ወሲደን ኢራን በቶም ዘለዋ ናታ ፕሮክሲ ነተን ኣብ ቀይሕ ባሕርን ህንዳዊ ውቅያኖስን ዘለዋ መራኽብ ናይ ኣሜሪካን ናይ ምዕራባውያንን ከምኡውን ነቲ ኣብ ከባቢ ማእኸላይ ምብራቕ ዘሎ ናይ ኣሜሪካ ቤዛት ከተጥቅዕ ምዃናን ክትሃርም ምዃናን ሑቲ ገሊፆም ኣለዉ። ሑቲ በቲ ዘውፅዎ ቪድዮ ብፍላይ ኣብ ቀይሕ ባሕርን ህንዳዊ ውቅያኖስን ዝርከባ ዓበይቲ መራኽብ መጥቃዕቲ ክወስቱ ምዃኖም እዮም ዝገልጹ ዘለዉ። እዚ ማለት ንኢራን ቁጠባዊ ዕንወት ከምፅኡላ ኢሎም ኣሜሪካ ዝወስድዎ ስጉምቲ ንዓለም ሙሉእ ናይ ቁጠባ ሽግር ክፈጥር ማለት እዩ። ምክንያቱ መራኽብ ካሃርሙን ተጀሚሮም ዝዓበየ ናይ መራኽብ መንገዲ እሱ ስለ ዝኾነ ኣብ ዓለም ነዳዲ ብዝኸበደ መንገዲ ክኸብር እዩ ማለት። እዚ ዕንወት እዚ ኣብ ኢራን ጥራይ ዝሰርፍ ዘይኮነ ንሙሉእ ዓለም ዝጸሉ እዩ ማለት። ካልኣይ ከም ሳዕቤን ልዕሊ ኢራን ዝውሰድ ስጉምቲ እስራኤል ናይ መጀመርታ ናይ ኢራን ዕላማ ከም ትኸውን ፍሉጥ እዚ ክበሃል ከሎ ኢራን ኦልሬዲ ፈልጥዮም እዚ ዕላማ እዚ ናይ ኣሜሪካውያን ከም ዘይኮነ እቲ ቀንዲ ዕላማ እስራኤል ዝደፍኣሉ ዘሎን ንዓመታት ክሰርሓሉ ዝጸንሐን ጉዳይ ምዃኑ ስለ ዝፈልጡ ብመጀመርያ ዘጥቅዕዎ ቅድሚ ሕጂ እውን ኣብ መንጎኦም ኣብ ዝነበረ ኩናት ዝፈተንዎን ጽቡቕ ገይሮም ዘጽንዕዎ ናይ እስራኤል ዕላማታት ስለ ዘሎ ተቐላጢፎም ኣብ ልዕሊ እስራኤል መጥቃዕቲ ከም ዝወስዱ እዩ ዝግለጽ። ብሳልሳይ ደረጃ ከዓኒ ልክዕ ከምቲ ዓንተ ወይ ንብሎ ዝነበርና ብቐጥታ ኣብ ክልል ግዝኣት ናይ በዓል ኣሜሪካ ክሃርሙ ዓቕሚ እንተለዎምን ኣብ ልዕሊ ኣሜሪካ እውን መጥቃዕቲ ክወስዱ ከም ዝኽእሉ እዩ ዝንገር ዘሎ ማለት። ስለዚ ተስፋ ንገብር እዚ ኩናት እዚ ኣይእቶ ንኸውን እንተኾነ ግን ክሳብ ሕጂ በቲ ትራምፕ ዝኸዶ ዘሎ መንገድን እስራኤል ኣብ ዝሓለፈ 2 ዓመት ክገብርዎ ዝረኣናዮም ስጉምትን እዚ ኩናት እዚ ከይተኣትዎ ኣይተርፍን እዩ ዝብል ትንታነታት እዩ ብሰፊሑ ዝረበሉ ዘሎ። እዚ ኩናት እዚ እንድሕር ተኣትዩ ከዓ ነቲ ዘሎ ናይ ዓለምና ፖለቲካዊ መንገዲ ሙሉእ ብሙሉእ ዝቕይር እዩ ማለት። ብፍላይ ግን እቲ ኣብ ልዕሊ ኢራን ዝውሰድ ስጉምቲ ተን ኣብዚ ኩናት እዚ ምስ ኢራን ጠጠው ክብላ ክእላ እየን ተባሂለን ዝእመነለን ከም በዓል ሩስያ፣ ቻይና፣ ሰሜን ኮርያ እንታይ ዓይነት ስጉምቲ ክወስታ እየን። ምክንያቱ እዚ ብቐጥታ ንዕአን ዝጸሉ ኩናት ስለ ዝኾነ ኣብዚ ዞባ ዝግበር ኩናት ጽባሕ ንግሆ ውዒላ ሓዲሩ ናብቲ ከባቢአን ምምፅኡ ስለ ዘይተርፎ እዚ ኣሜሪካን እስራኤልን ካብ ስርዓት ወጻኢ ብዕሉል መንገዲ ዝገብርዎ ዘለዉ ኩናት እንታይ ዓይነት መዛዘሚ ይግበረሉ ሓቢርና ክንርኢና ማለት እዩ። ስለዚ ኸበርኩም ሰማዕቲ ዛዕባ ኢራን ኣሜሪካን ዘሎ ምፍሕፋሕ ዝገልጽ ቪድዮ እዚ ነይሩ። ንዝቕጽል ከምቲ ኩሉ ግዜ ላይክ ሰብስክራይብ ምግባር ኣይትሕሙቕ እንዳበልኩ ኣብ ዝቕጽል ክሳብ ንረኸብ ሰላም መዓልቲ። ልቢ ኤርትራዊ ተሸዓተመትና ክርመተ ሓላዊ ኣንቲ እንተሓመመት ኩሉነ ይሓዊ ቦታ ይብሉን ፍጹም ፍናይ መዳለዊ ልብያ ኤርትራ ደማ ሰማያዊ ልብና ዩዛና መርሚና ንሰምር
لبي وعيننا أرحقنا نتمت لبنا يورخنا هادينا نسكم عفرين رقصن تحندقنا قم لبي يمين عينا فرسنا سنيقنا نلقم لبي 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 لبنا يبيتنا لبي زلبنا لبي إريتراوي الشعتمتنا خرمة حلاوي أنت انتحممت قولنا يحوي بوتاي قولون فتسوم سلاحي مدالوي لبي إريترا ما سمياوي لبنا يوزانا مننا نسمت لبي عيننا أرحقنا نتمت لبنا يورخنا هادينا نسكم عفرين رقصن تحندقنا قم لبي يمين عينا فرسنا سنيقنا نلقم